በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስጉላና ይኹን። ስድራሉ ለእግዚአብሔር ከመይ ሰንቢትኩም? አሜን። ልዑል እግዚአብሔር አምላክና ብምሕረቱን ብቸርነቱን ናብዛኸት ዕለት እዚኣ ብሰላም ኣፅሒና እሞ ሽሙ ዝኸበረ ዝተመስገነ ይኹን አሜን። ካብ ዝሓለፈ መቐፀልታት መንፈሳዊ መኣዲ ኣብ መዓልቲ ጎይታ መበል 10 ሒዘልኩም ቀሪበ ኣለኹ። ኢየሱስ ክርስቶስ ኣብ ብሉይ ኪዳን መልክዕ ባርያ ዝለበሰ። ኣብ ዝሓለፈ ክፋል ትርጉም ባርያ እንታይ ምዃኑ ናይ መጀመርያ ባርያ ተባሂሉ ኣብ መፅሓፍ ቅዱስ ዝተፀውዐ ሰብን ንምንታይ ከምኡ ከም ዝተባህለን ኩሎም ደቂ ካም እውን ከም ዘይተረጎሙ እቲ ዝተረገመ ከነኣን ጥራይ ምዃኑ ንሱ እውን ኣብ ማእኸላይ ምብራቅ ደኣ ተሪፉ እምበር ናብ ኣፍሪቃ መፂኡ ስለዘይተቐመጠ ኣፍሪቃውያን ደቂ ከነኣን ስለዝኾኑ እቲ መርገም ናብኦም ከም ዘይተመሓላለፈ እንተኾነ እቲ መርገም ድሕሪ ብዙሕ እዋን ኣብ ልዕሊ ደቂ ከነኣን ፍጻሜ ከም ዝረኸበ ኢና ንርኢ ፈቲና ነርና። ሕጂ እውን መቐፀልቱ ነው። መፅሓፍ ቅዱስ ብዛዕባ ንባርያ ዝምልከት ሕጊ ኣብ ክልተ መቂሉ እዩ ኣስፊሩልና ዝርከብ። ንሱ ከዓ ናይ እስራኤላውያንን ኣህዛብን እዩ። ብዛዕባ እስራኤላውያን ዝምልከት እስራኤላውያን ንሓደ ዕብራዊ ክሰርሐሎም ብገንዘቦም እንተደኣ ገዚኦሞ 6 ዓመት ምስ ኣገልገለ ኣብ መበል 7ይ ዓመት ግና ነፃ ከውፅዎ ተናጊሮም ነይሮም። ባዕሉ ኣነስ ነፃ ክወፅእ ኣይደልን እየ ባርነት ተስማሚዕና ኣሎ እንተደኣ ኢሉ ግና ኣብ ቅድሚ ፈረድቲ ዓዲ እዝኑ ብመስፈ ሰቂሮም ክስካብ ዝመውቱ እዮም ዝገዝእዎ ነይሮም። ዘፀአት ምዕራፍ 21 ካብ 2-7 ዘዳግም ምዕራፍ 15 ካብ 12 ብሰንኪ ከቢድ ድኽነት ምስ ቤተሰቡ ባዕሉ ንዓኻ ተሸይጡ ዘገልግል ተሃልዩ እውን ድሕሪ ኢዮቤልዩ ድሕሪ 49-50 ምስ ስድርኡ ናብ ዓሌቱን ናብ ርስቱን ክሰዶ ከም ዘለዎ ሕጊ ነጊሮም። ዘሌዋውያን ምዕራፍ 25-39 ሓደ ሰብ ንሓደ እስራኤላዊ ባርያ ክገብሮ ብሰርቂ ዓፊኑ ክወስዶ እንተደኣ ተረኺቡ እውን እቲ ሰራቂ ብሞት ክቅፃዕ ኦሪት ትእዛዝ ነበረ። ዘዳግም 24:7 ብዛዕባ ኣህዛብ ዝምልከት ድማ ሓደ እስራኤላዊ ካብ ኣህዛብ ንሓደ ሰብ እንተደኣ ረኺብዎ ክሳብ ዕለተ ሞቱ ክገዝኦ ኣብ ኩሉ ስራሕ ከሳትፎን ከም ሓደ ኣቕሓ ክሪኦን ከም ዘለዎ እዩ ይፍለጥ ነይሩ። ዘሌዋውያን 25:44 ስለዚ ኣብ መንጎ ናይ እስራኤላውያንን ኣህዛብን ዘሎ ስርዓት ባርያ ክስካብ ክንድዚ ፍልይ ነይርዎም። እዞም ሰባት እዚኦም ከዓ ብዝተፈላለየ መንገዲ እዮም ባራዩ ዝኾኑ ነይሮም። ንኣብነት ኣብ ግዜ ውግእ ተማሪኾም እንተመፂኦም ዘኍልቍ ምዕራፍ 31-9-18 ብቤተሰቦም እውን እንተደኣ ተሸይጦም ዘፀአት 21:7 ዘፍጥረት 17:13 ካብቶም ኣብ ባርነት ዘለዉ ስድሮኦም እንተደኣ ተወሊዶም ዘፀአት 21:13 ዘፍጥረት 17:13 ብገንዘብ እውን ካብ ዕዳጋ ተገዚኦም እንተደኣ ኣምፂኦሞ ክስካብ ዕለተ ሞቶም ባራይ ኮይኖም ይነብሩ ነበሩ። ዘሌዋውያን 25:44 እምበኣር ንስርዓተ ባርያ ዝምልከት ኣብ መንጎ እስራኤላውያንን ኣህዛብን ዝነበረ ፍልልይ ብውሕዱ እዚ እንተደኣ ርኢና ናብ ርእስና ክንምለስ። ስለምንታይ እዩ ኣምላኽና መድሓኒና ኢየሱስ ክርስቶስ መልክዕ ባርያ ለቢሱ ዝመፀ? ንምንታይ መልክዕ ሃብታማት ወይ መልክዕ ነገስታት ሒዙ ዘይተገልፀ? ንምንታይስ ክስካብ ክንድዚ ትሕት ምባል ኣድለዮ? እቲ ምስጢር እንታይ እዩ እንተደኣ ተባሂሉ እዚ ኩሉ እዚ ምእንታና ዝተገብረ ውዕለት እዩ ነይሩ። እስኪ ቅድም ነቲ ቅዱስ ጳውሎስ ብዛዕባ እዚ ኣነፂሩ ዝፀሓፈልና መንፈሳዊ ደብዳቤ ነንብቦ። ንሱ ብባህሪኡ ኣምላኽ እኳ እንተኾነ ነቲ ምስ ኣምላኽ ዝነበሮ ማዕርነት ኣይገደፈን ኢሉ ኣይተኸራኸረን ኣይገድፍን ኢሉ ኣይተኸራኸረን። እንተኾነ ሰብ ብምዃን መልክዕ ባርያ ብምውሳድ ብገዛእ ፈቃዱ ንርእሱ ተኻ ገበረ። ንርእሱ ትሕት
ብምባል ክስካዕ ሞት ኣረ እኳ ደኣ ክስካዕ ኣብ መስቀል ምሟት ተኣዘዘ። ፊልጵስ ምዕራፍ 2:6-8 ካብዚ ንባብ እንታይ ኢና ክንርዳእ ንኽእል ንብል ንኸውን? ጽቡቕ ብውሕዱ ክልተ ዓበይቲ ነጥቢ ክንጠቅስ ንኽእል ኢና። ቀዳማይ ምስ ኣብን መንፈስ ቅዱስን ብኣምላኽነት ማዕረ ከሎ ብሃብቲ እውን ፍጹም ከሎ ምእንታና ክብል ስልጣንን ሃብትን ከም ዘይብሉ ኮይኑ ኣብ ማእኸል ናብ ድኽነት ምግላፁ እዩ። እዚ ድማ ነቶም ድኻታት ዝነበርና ንዓና ገበብቲ ኢሉ ከም ዝገብሮ ቅዱስ ጳውሎስ ከምዚ ይብል፣ ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም እንከሎ ምንታኹም ደኸየ። ካልኣይ ቆሮንጦስ ምዕራፍ 6:9 ኣብዚ ከነስተውዕሎ ዝግበአና ተገዲዱ ወይ ስኢኑ ዘይኮነ ብፍቓዱ እዩ ድኻ ዝኸውን ዘሎ። ካልኣይ ፍጹም እግዚኣብሔር ከሎ መልክዕ ባርያ ማለት መልክዕ ደቂ ሰባት ስለ ዝለበሰ እዚ እውን መግለፂ ዘይብሉ ትሕትና ምዃኑ ቅዱስ ጳውሎስ ጠቒስዎ ኣሎ። ፊልጵስ ምዕራፍ 2:8 መልክዕ ባርያ ወሰደ ንዝብል ቃል ቅዱስ ዮሃንስ ኣፈወርቅ ክትርጉሞ ከሎ መልክዕ ባርያ ማለት ፍጹም ሰብ ኮነ ማለት እዩ ኢለዮ ኣለኹ ይብል። እምበኣር ካብዚ ቅዱስ ኣቦ ሓደ ነገር ክንወስድ ንኽእል ኢና። ንሱ ድማ ኩሎም ኣገልገልቲ እግዚኣብሔር ባርያ እግዚኣብሔር ተባሂሎም እዮም ዝፅውዑ ነይሮም። ዘዳግም 34:5 ኢሳይያስ ምዕራፍ 1:1 እዚ ማለት ዋላ ኣብ ትሕቲ ሰብ ባርያ ካብ ምዃን ነፃ እንተኾይኑ ባርያ እግዚኣብሔር ምዃኖም ግና ኣይተርፎምን። ቀዳማይ ቆሮንጦስ ምዕራፍ 7:22-24 ስለዚ መልክዕ ባርያ ለበሰ ማለት ቀዳማይ ትርጉሙ ፍጹም ሰብ ምዃኑ እዩ ዘመልክተና። እንደገና ባዕሉ እውን ጎይታ ስለ ነፍሱ ክዛረብ ከሎ ከመይ ወዲ ሰብ እውን እንተኾነ ከገልግልን ህይወቱ ምእንቲ ብዙሓት በጃ ክህብ ደኣ እምበር ከገልግልዎ ኢሉ ኣይመፀን ስለ ዝበለ ፍጹም ሰብ ዝኾነሉ ምክንያት ነቲ ኣዳም ብሰንኪ ዘይምእዛዝ ዘምፅኦ ሞት ብምእዛዝ ከጥፍአልና ከም ዝመፀ በዚ ጥቕሲ እዚ ገሊፅልና እዩ። ወንጌል ማቴዎስ ምዕራፍ 20:28 ብሕጊ ኦሪት ሓደ እስራኤላዊ ዋላ ብሰንኪ ድኽነቱ ከም ባርያ ኮይኑ ኣብ ትሕቲኻ የገልግል ደኣ እምበር ከምቲ ሓደ ናይ ኣሕዛብ ባርያ ኣብ ግዜ ባርነቱ ዝገብሮ ዘበለ ኩሉ ንክገብር ግና ኣይግደድን እዩ። ንኣብነት ሓደ እስራኤላዊ ዘይኮነ ባርያ ጎይቶኡ ካብ በረኻ ምስ መፀ ጫማኡ ኣውፂኡ ተደቢሩ ኣእጋሩ ክሓፅቦ መሊሱ እውን መኣዲ ክበልዕ ከሎ ጠጠው ኢሉ ብግቡእ ተዓጢቑ መብራህቲ ሒዙ ከብልዖ ግዴቱ እዩ ነይሩ። እስራኤላውያን ግና ንሓደ ባርያ ሓዎም ኣገዲዶም ኣእጋርና ሕፀበና ክብልዎ ኣይኽእሉን እዮም። ሕጎም እውን ኣይፈቕደሎምን እዩ። ዘሌዋውያን ምዕራፍ 25:39 ብፍትወቶም ግና ከምቲ ሓንቲ ሰበይቲ ንሰብኣያ ውሉድ እውን ንኣቦኦም ዘሕፀብዎም ክሓፅብዎም ይኽእሉ እዮም። ቀዳማይ ሳሙኤል ምዕራፍ 35:41 ቀዳማይ ጢሞቴዎስ ምዕራፍ 5:10 እቶም ካብ ካሊእ ሃገር ዝመፁ ግዝኣት ግና ብግዴታ ስለ ዝነበረ የሕፀብዎም ነበሩ። ምስ ሓፀብዎም እውን ቅድሚኡ ተደሪሮም እንተዘይፀኒሖም ብሰንኪ እቲ ሽታ ከይበልዑ ይሓድሩ ከም ዝነበሩ እዩ ታሪኾም ዝነግረና። እምበኣር እቲ ካብ ዘርኢ ይሁዳ ዝተወለደ ጎይታ ኢየሱስ ክርስቶስ ግና ኩሉ እስራኤላዊ ክገብሮ ዘይኽእል ካብ መንጎ መኣዲ ተንሲኡ የኣጋር ደቀ መዛሙርቱ ሓፂቡ እንደገና ናብ መኣዲ ምምላስ ንትሕትናኡ ከመይ ጌርና ክንገልፆ ንኽእል? ዮሃንስ ምዕራፍ 13:5-13 እንደገና ንሓደ እስራኤላዊ ክሽየጥ እንተረኸበ ብሞት ይቅፃዕ ከም ዝነበረ ኣብ ልዕሊ ርኢና ነርና። ዘዳግም 24:7 ሓደ ዕብራዊ እውን ንሓደ ባርያ ወጊኡ እንተቐቲልዎ ዋና እቲ ብዕራይ ዋጋ ናይቲ ዝሞተ ባርያ 30 ቅርሺ ብሩር ጥራይ እዩ ክኸፍል ዝግደድ ነይሩ። ዘፀአት 21:32 ነቲ ብሞቱ ህይወትና ከድሕን ዝመፀ ኣምላክ ከዓ ብ30 ቅርሺ ብሩር ብዋጋ ባርያ
መሻጥ ኦሙስ ብምንታይ ቋንቋ ክገልጾ ንኽእል? ወንጌል ማቴዎስ 26 ቁጽሪ 15 እምበኣር ከምቲ ቅዱስ ዮሃንስ አፈወርቅ መሬት ኩን ከም ምባል ዝተተሓዘ ናይ ውርደት ቋንቋ ከምኡ እውን ሰብ ኣምላኽ ኮነ ካብ ምባል ንላዕሊ ዝበለጸ ናይ ክብሪ ቋንቋ የለን ብሎ ኣምላኽ ናይ ባርነት መልክዕና ብምውሳድ መንነትና ለወጠና እንደገና ትሕት ብምባል ልዕል ከም ዘበለና መልክዕ ባርያ ብምውሳዱ ከዓ ባርነትና ኣጥፈልና ስለዚ ካብ ምስጋና ሓሊፍናስ ነዚ እንታይ ወሬታ ክንመሰሉ ንኽእል እምበኣር ንሳ እውን ከይተሓልፈና ነቲ ኩሉ ከለዎ ሓንቲ ከም ዘይብሉ ኮይኑ መልክዕ ባርያ ለቢሱ ዝተገልጸ ኣምላኽ ስለቲ ኩሉ ዘይንገሩ ዕለታቱ ስብሓት ይኹኖ ኣሜን አሜን ምስጋና ለአብ ምስጋና ለወልድ ምስጋና ለመንፈስ ቅዱስ ይኹን አልዓሉ ዘጀመረ አጀሚሩ ንዝፈጸመና አምላኽና ሽሙ ዝኸበረ ምስጋና ይኹን እምበኣርከስ ክፍል እስራ ሒዘልኩም ቀሪበ ነይረ ካልእ 21 ሒዘልኩም ክሳዕ ዝመፅእ ሰናይ ሰንበቱ ወስብሐት ለእግዚአብሔር